እትቕጽል ትሕዝቶ መደብና ድማ ንኡስ መደብ ዘዋሪት ካሜራ ኮይና፣ ናይ ሎሚ ዘዋሪት ካሜራና ጋዜጠኛ ዘርኢት ወልደየሱስ ዘዳለዋ ትሕዝቶ መደብ እያ ክትከውን። ኣብ ንኡስ ዞባ ጾሮና ዝርከብ እምባ እዩ ከላልየና መሪጹ ዘሎ። ብሓፈሻ እዚ እምባ እዚ ሒዝዎ ዘሎ ታሪኽ እንታይ ይመስል? ባህላዊ መዳዩ ኸ እንታይ ይመስል? ብሓፈሻ ንወለዶ ክሰጋገር ዝኽእል ውርሽኡን ቅርሱን እንታይ ይመስል? ካብ ዘርኢት ወልደየሱስ ክንከታተሎ ኢና። ብሓባር ከነመስግነኩም። ናብታ ኣብ ጥንታዊ ቅርስታት ሃብታም ውርሻ እትውንን ንኡስ ዞባ ጾሮና ምስ ትንቀሳቐስ፣ ካብ ሕድሕድ ዝበላለጽ ዝተፈላለየ ትሕዝቶ ዘለዎ ታሪኻዊ ቦታ ኢኻ ትዕዘብ። ንሎሚ፣ ምስ ሓደ ዝተፈላለየ መስተንክራዊ በዓትታትን ቀላያትን ሓቒፉ ዝርከብ ዓቢ እምባ ኢና ክነላለየኩም። እምባ ትዝጓ እዩ ዝበሃል። እዚ እምባ እዚ ኣብ ንኡስ ዞባ ጾሮና ደቂ ሌፋይ ዝተባህለ ዓዲ እዩ ዝርከብ። ቅድሚ 13 ወለዶ እዚ ከባቢ እዚ መእተዊ ዘይርከቦ ጫካ መሬት ከም ዝነበረ እዩ ዝንገረሉ። ቅድሚኡ ናብዚ ከባቢ እዚ ዝረገጹ ኣህዛብ ብዙሓት እኳ እንተነበሩ፣ ነታ ዓዲ ዝሰረቱ ግን ካብ ራእሲ ጭሩን ሌፋይን ዝተባህሉ ክልተ ኣቦታት ዝተወልዱ እዮም። ራእሲ ጭሩ መበቆሉ ካብ ዓሌት ጭዋ ዝሰረተ ኮይኑ፣ ካብ ለገጭዋ ከባቢ ሕምብርቲ ናብ እምባልዶት ማእከል ጨዓሎ ከም ዝወረደ እዩ ዝንገረሉ። ስለዚ ራእሲ ጭሩ ወዲ ጎደፋይ ኮይኑ፣ መዋልድቱ ኣድከመ ንዓዲ ሓርገጽ፣ ዓዲ ኸረን፣ በርዓንዲ ዝወለደ ክኸውን ከሎ፣ ሓሳይ ከኣ ንደንቦባ፣ ረጋሒት፣ ዓዲ ጨዓ ዝሰረተ እዩ። ብንግስነት ነቲ ከባቢ ከመሓድር ተሓርዩ ከም ዝመጸ ዝንገረሉ ራእሲ ጭሩ፣ ምስ ሌፋይ ብተመሳሳሊ ግዜ ናብቲ ከባቢ ከም ዝኣተወ ክፍለጥ ከሎ፣ ኣብ ደቂ ሌፋይ ምስ ኣተወ ኣተይን ጎብረይን ወሊዱ፣ ክሳብ ሕጂ ልዕሊ 13 ወለዶ ኣቑጺሩ ኣሎ። ሌፋይ ብወገኑ፣ መሰረት ትውልዱ ካብ ከባቢ ዙላ ዝነቐለ ምዃኑ እዩ ዝንገረሉ። ካብ ሰራይት ዝውለድ ሌፋይ፣ ካብ እንዳ ማርያም ፌታ ዑና ዓንዶም ከም ዝመጸ እዮም ተወላዶ እቲ ዓዲ ንሰንሰለት ትውልዲ ኣባሓጎታቶም ብቕደም ተኸተል እናጸብጸቡ ዘተኣሳስርዎ። ሌፋይ ናብዚ ከባቢ እዚ ምስ መጸ፣ ኣብዛ በዓቲ እዚኣ ኮይኑ ሰለስተ ክወልድ ከሎ፣ ጸጋ ብጹዕን ኣቶ ብርሃንን ዝበሃሉ ክልተ ደቁ ኣብ ደቂ ሌፋይ ክስርቱ ከለዉ፣ ጸሊማይ ከኣ ንዓዲ ዝብኣ ዘቖመ ውሉድ እዩ። ክልተ ገዛ ኢና ኣብዚ ዘለና፣ ጭዋን ሌፋይን ንበሃል። ማርያም ፌታ እዩ ነይሩ። ንሕና ጭዋ እውን እምባሎት ኢና ነይርና። ኣቦና ራእሲ ገብረክርስቶስ ግን ጠሻ፣ እዙይ ጣሻ ነይሩ። ኣነባብርዎ ንዑ ክልተኹም ኢሉ ምስ ሰደደና፣ 12 ትውልዲ፣ 13 ትውልዲ ይገብር። ክልቴና ኣጣይሽናያ ነዛ ቦታ እዚኣ። ብዛዕባ ማርያም ከማ ኸኣ ናይ ደርዓ እያ። ካብ ደርዓ ተሰሪቓ ድግም፣ ካብ ድግም መሊሾማ ባዕሎም ደርዓ ነቦና ራእሲ ጭሩ ኣረኪቦሞ። ሌፋይን ጭዋን ኮይንና ኸኣ ኣብዚኣ ንኣርባዕተ ደርጨን ሰለስተ ጭዋ ደጊአን መቓብርና ኣብዚ እዩ ዝርከብ። ጭዋ ንጉስ ኮይኑ መጺኡ ኣብዚ ከባቢ ሕምብርቲ ድዩ ጀሚሩ፣ ኣብ እዚ ከሓይቶ ድዩ ጀሚሩ፣ ብዙሕ ኣፍልጦ የብልናን። ግን ጭዋ ንጉስ ኮይኑ ከም ዝመጸ ይግለጽ። እቲ ተጸጋዕ ተጸጋዕ ዝነበረ እዋን ኣብኣ ሓብሊ ገይሮም ተዓቒቦም ቆፋፍኦም ሰሪሖም ይነብሩ። ኣቦይ ሌፋይ ዕጭኡ በጺሕዎ ምስ ደሪጨን ዶብ ኣብዚኣ ኮይኑ ጭዋ ደጊዐን ይጽዋዕ። እዚ ጭዋ ደጊዐን እዚ መሬቱ ክልል ከሊሉ ታሕቲ ኣፉ ይወርድ፣ ምስ ጭዋ ኮይኑ ንበይኑ ይኮነን። ብዘይካዚ ኣርባዕተ ደርጨን ተባሂሎም ዝፍለጡ ካብ ጥንቲ ጥቅምቲ ምስኦም ሓቢሮም ክነብሩ ከለዉ፣ ንብሄረ ትግርኛን ሳሆን ኣጣሚራ ብፍቕርን ስኒትን እትናበር ዓባይ ዓዲ እያ። በዚ መሰረት፣ እዛ ሕጂ ደቂ ሌፋይ ተባሂላ ትጽዋዕ ዘላ ዓዲ፣ ሓንቲ ካብተን ኣርባዕተ ደርጨን ሰለስተ ጭዋ ደጊዐን ተባሂለን ዝጽውዓ ሃደምቲ ዓጋማተን፣ ዓዲ ገብለ፣ ፍልሖ፣ ዓዲ ሻነት፣ ማየዝጊ ዝበሃላ ዓድታት ናይቲ ከባቢ ኮይና፣ ካብ ትምስረት ልዕሊ 13 ወለዶ ኣቑጺራ ኣላ። መሬት ይደላደል፣ እዚ ሓደ ጎደል ኢላ፣ ሸሞንተ ዓዲ እዚኦም ብሓደ ንነብር። እዞም ሸሞንተ ዓዲ እዚኦም ሕጂ ኣብ ክልተ ምምሕዳር ኮይና፣ ኣብዚ ሓሙሽተ ዓዲ ኣለና፣ ኣብዚኣ ነነባበር ምምሕዳር፣ ደቂ ለፋይ፣ ዓጋመተን፣ ሃደምቲ፣ ሓድሽ ኣነት ማይ ጅጊ። እዚ ሕጂ ናይ ከምኡ ኮይኑ ብሓባር ንነብረሉ ዘሎና ቦታ እዩ። ፍልልይ የብሉን። ከምዚ ክብልዋ ዝጸንሑ ምስልም ኣለዉና፣ ክርስትያን ኣለና። ከምዚ ኢልና ንነብር ብሓደ፣ ብሓደ ተሰማሚዕና፣ መሬትና ኸኣ ሓደ፣ ማይና ሓደ፣ ሳዕርና ሓደ ንነብር ኣለና ማለት እዩ። ኣሕዋት ኮይንና ብሓንሳብ ንነብር፣ ብሓንሳብ ንኸይድ። ብሰላም ነቢሮም ወለድና፣ ብሰላም ከኣ ኣሎና። እዛ ዓዲ እዚኣ ዓዲ ሰለስተ ጭዋ ደጊዐን ደቂ ለፋይ ክልተ ብሄር ዘለዋ እያ። ቅድሚ ምምስራት እታ ዓዲ፣ እቲ ቦታ ኬማ ዝተባህለ ኣቦ ይነብሮ ከም ዝነበረ ክፍለጥ ከሎ፣ እቲ ከባቢ ጀቕጀቕን ዓሳውን ብምዃኑ፣ ንጥዕና ክሰማምዖ ስለ ዘይከኣለ፣ ታቦቱ ንራእሲ ጭሩ ኣረኪቡ ናብ በረኽቲ ጎቦታት ገጹ ከም ዝገዓዘ ይዝንቶ። በዚ መሰረት፣ እዛ ሕጂ እንዳ ማርያም ኬማ ተባሂላ ትጽዋዕ ዘላ ደብሪ፣ ልዕሊ ዕድመ እታ ዓዲ ከም ዝገበረትን ናይ መጀመርያ ታቦት እቲ ከባቢ ብምዃናን ይምስከረላ። በዚ ኸኣ፣ እታ ደብሪ ክሳብ ቀረባ እዋን ንሸውዓተ ዓድታት ናይቲ ከባቢ ተገልግል ከም ዝነበረትን ናይ ኩሎም መካነ መቃብር ኮይና ከም ዝጸንሐትን ይምስከረላ። ካብዚ ዝነቅል፣ እቲ ቦታ ክሳብ ሕጂ ማርያም ዓዲ ኬማ ተባሂሉ ይጽዋዕ። እዛ ደብሪ እዚኣ ክሳብዚ እዋንዚ ኣገልግሎት ክትህብ እኳ እንተጸንሐት፣ ኣብዚ ሕጂ እዋን ካብ እምባትዝጓ ናብ ጎልጎል ዓዲ ወሪዳ ብዘመናዊ መገዲ ተሃኒጻ ኣላ። ኬማውያን ብደርዓ ብላዕሊ ኣምጺኦማ፣ ደቂ ዓዲ ኮይኖም ኣብዚ፣ ነዚኣ ኣብዚኣ ብህድሞ ተኺሎማ። ኣብዚ ንሳቶም ብዙሕ እውን ነዊሕ ዝገበሩ ኣይመስለንን። ዓሶን ስኢልካ ገረብን ጸገምን ምስ ገበረሎም፣ እዚኦም ገዲፎማ ከይዶም። ሌፋይ ብታሕቲ መጺኡ፣ ንሕና እዚ ጭወታይ እውን ከምኡ መጺኡ፣ ነዚኣ ተረኪቦማ። ተረኪቦም ኣብ ኣጉዶ ነራ፣ ካብ ኣጉዶ ናብ ህድሞ፣ ካብ ህድሞ ከምዚ ትርእይዋ ዘለኹም ናብ ህንጻ ተቐያይራ። እቶም ዋናታት ነዚኣ ዘምጹ፣ ገለ በዚ ዓዲ ለጂ፣ ቅርብ ዓዲ ቦታት ኣለዉ፣ ተረፍ እኳ እዮም ዝብልዎም፣ ንዓዶም ንላዕሊ ተመሊሾም የለውን። ንሕና ግን ሌፋይን ጭወታይን ኮይንና ኣብዚኣ ክልተ ገዛ ንነብረላ ንዓና ተረኪብና። እዚ ኣርባዕተ ደሪጭን ሰለስተ ጭዋ ደጊዐን ንብሎ ዘለና ታቦት ዝበሃል፣ እዛ ታቦት እዚኣ ኬማ ምስ ፈጠረና፣ ቤተክርስትያን ዝበሃል ኣይነበረን። ብምሉኡ ዙርባ ደሪጨን ዝመተ ሰብ ኣስካርኑ ኣብዚ እዩ ዘሎ፣ ኣብዚ እንዳ ማርያም። ደሓር እዩ ሓዳሩ ወፂኡ ነናቱ ሰሪሑ፣ ኩላህና ነንሕና ከይድና ኣለና። ኣብዚ ዳሕራይ ወለዶ ኸኣ እዞም ቆልዑ ብስደት ዘለዉ ተሰማሚዖም፣ ብዓዲ ዘለና ተሰማሚዕና ሓንቲ ኣካል ኮይንና ኸኣ ናብዚ ላዕለዋይ ዓብዪ ህንጻ ገርናዮ ዘለና ዝረኣኹሞ ናብኡ ኣሰጋጊርናያ። ማርያም ዓዲ ኬማ ትበሃል። እዛ ማርያም እዚኣ ዓብዪ ገዳም እዩ። እዚ ከባቢ እዚ ከዓ ዓዲ ዝበሃል ኣብዚ ከባቢ ኣይነበረን። ድሕሪኡ ግን እታ ዓዲ እንዳተመስረተ ምስ መስረተ፣ እታ ዓዲ ከዓ ዝመፀ ዝኾነ ብደሓር ሰዓበ እቲ ሌፋይ ዝበሃል ስም ደኣሉ ዝለብስ እምበር፣ ናይ ኩሉ ዝኣተወ ኣብዚ ዓዲ ሓደ ቃል ሓደ ኣካል ኮይኑ ዝነብረሉ ናይ ኩሉ ኣካል እዩ እቲ ሌፋይ ዝበሃል። ኣብ እምባትዝጓ ሓንቲ ገዲምን ታሪኻዊትን መስተንክራዊ በዓቲ ኣላ። እዛ ብደቡባዊ ምብራቕ እምባትዝጓ ትርከብ በዓቲ ሌፋይ ዝነብረላ ክትከውን ከላ፣ ኣብዛ በዓቲ እዚኣ ክሰፍር ዘገደዶ ቀንዲ ምኽንያት ምስ ራእሲ ጭሩ ሓቢሩ ካብቶም ናይቲ እዋንቲ ዝነበሩ ወረርትን መሳፍንትን ንምክልኻል ከም መዕቆቢትን ጽንዕቲ ዕርድን ይጥቀመላ ምንባሩ ጌና ኣሰሩ ዘይሃሰሰ ዛንታ ክሳብ ሕጂ ይዝንቶ እዩ። እዚ ታሪኻውን ጥንታውን ቦታ ካብታ ዓዲ ብሸነኽ ደቡባዊ ምዕራብ ዝርከብ ዓቢ ጎቦ ኮይኑ፣ እቲ ዓቢ በዓቲ ግን ብሸነኽ ሰሜናዊ ምብራቕ ዝረአ ጸዳፍ ገጹ ይርከብ። እቲ ሌፋይ ዝቕመጠሉ ዝነበረ በዓቲ ኣሽንኳይዶ ክትሓኽሮ፣ ኣብ ትሕቲኡ ኾይንካ ክትጥምቶ እውን ዓቐብ እዩ ዝኾነካ። ክሳብቲ ተጻጊምካ ዝብጻሕ እግሪ በዓቲ ኾይንካ እትዕዘቦም ብዙሕ ክፍልታት ዘለዎ ኣባይቲ፣ ዓበይቲ ቆፎታት፣ ዕትሮታት፣ ሳርማታት፣ ከምኡውን እቶም ኣቦታት መደየቢትን መውረዲትን ዝጥቀሙላ ዝነበሩ ካብ ቆርበት ዝተሰርሐት ረጒድ ሓብሊ ክሳብ ሕጂ ኣብኡ ኣሎ። ብኻልእ ወገን፣ እቶም ክወርዱን ክድይቡን ዘይክእሉ ቆልዓ ሰበይቲ ዝግልገሉሉ ዝነበሩ ንገደል ገጹ ዝጸድፍ ሽንቲ ቤት ክሳብ ሕጂ ጌና ዘይበረሰ ቅርስታት እዮም። ነዛ ቦታ እዚኣ ክሰርሕ ዝኸኣለ ዓሳኹን ዝበሃላ ክብቲ እየን ነይረን። እተን ክብቲ ዓሳኹን እየን ዝበሃላ ዝነበራ ኣብቲ ሽዑ እዋን። እዘን ዓሳኹን እዚአን ኣብቲ ሽዑ እዋን ፈውሲ ይርከብ ኣይነበረን፣ ክኒና ይርከብ ኣይነበረን። ሎምሲ ክኒና ኣለኒ ከማን ኣብዚ ጅባይ ንእንስሳ ኣይነበረን ሽዑ። በቲ ጉልሓይ ዝቐተለን ቆርበት ገይሩ እንዳቐደደ ገረብ ከኣ ምሉእ እዩ ነይሩ። ከምዚ ሎሚ ኣይኮነን ዓላ ጥራይ፣ መዓት ገረብ እዩ ነይሩ። በዚ ገረብ እዚ ተፈላሲፉ እንዳሰርሐ፣ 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 ስካላ እንዳገበረ፣ ስካላ እንዳገበረ፣ ስካላ እንዳገበረ፣ እንዳታትዐ፣ ዳርጋ ክንድዛ እግረያ ትኸውን እታ ዝትትዓ ሓብሊ። ነዚኣ ንቕድም ብኦም እዩ። ቀዳማይ ብኦም እዩ ሰሪሕዎ። መርቴሎ ከይርከብ መርቴሎ ኣይነበረን። ብእምኒ ሻሽሖ እቲ ከውሒ ይውቀር እዩ። ምኽንያቱ እንተሃሪምካዮ ኩሉ ግዜ፣ ኩሉ ግዜ እንድሕር ዘይረብሪብካ ይውቀር እዩ፣ ነዃል የምጽእ። ኣብቲ ነዃል እንዳሰርዐ፣ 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 እንዳሰርዐ ብኦም ገይሩ፣ ብገረብ ገይሩ ኣስካላ ሰሪሑ፣ ኣእዋም ብእኡ ገይሩ ደይቡ ኣብኡ ከማሻሹ ምስ ስድራ ቤቱ ዘደቅስ ክሰርሕ ክኢሉ እዚ ሰብኣይ እዚ። ድሕሪ ሽዑ ንወያ ገመድ ተቲዑ ኣብ ዝእሰር ኣሲሩ ክወርድ እንከሎ የውርዳ። ክድይብ እንከሎ ኸዓ ጠቕሊሉ ንዝባን ይሰቕላ። እንስስኡ ኸዓ ኣብ እግሩ። እምባታትና ናይ ብሓቂ መዕቆብን ጽኑዕን፣ ናይ ብሓቂ ዘዕውተካን ስለ ዝኾነ፣ እዚ ኣቦና ሌፋይ ከኣ ልክዕ እዚ ቦታ ከምቲ ዝበልኩኹም ዓዲ ኣይነበረን፣ ከባቢ ኣይነበረን፣ በይኑ ስለ ዝሰፈረ፣ ካብ ኣባይ ናይ ሰብ ጥራይ ዘይኮነ፣ ኣባይ ናይ እንስሳ እውን መንበሪ ስለ ዝሰኣነ፣ ኣብዚ ጸግዒ ተጸጊዑ ይሰፍር ጸኒሑ። ኣብኡ እውን ከንብርዎ ኣይከኣሉን፣ እቶም ኣረግዳም ክነብር ኣይከኣልን ኣብ ጸግዒ ትሪኦ ዘለኻ። ድሕሪኡ ግን ብኸመይ ጥበብ ደይብዋ ነታ በዓቲ ብላዕሊ ኣይትውረድን፣ ብታሕቲ ከኣ ኣይትድየብን እያ። ነዚኣ ግን ምሂዙ ከመይ ገይሩ ደይቡ ኣብቲ ውሽጢ ስድራ ከም ትሕዝ ምስ ረኣያ፣ ኣብኡ ከይዱ ተጣቢቡ ንዕኡ ዝኣክል ቦታ፣ ንስድርኡ ዝኣክል ቦታ ምስ ረኣየ፣ ነቶም ስድርኡ ሓብሊ ሰሪሑ ከም ዘደየቦም እዩ እቲ ታሪኽ ንፈልጦ። እቶም ኣቦታት ክሳብ ክንድኡ ተጻጊሞም ናብቲ ጽኑዕ በዓቲ ክስቀሉ ምምራጾም ርኢኻ፣ ብብዝሒ ዝበልጽዎም ጸላእቲ ከም ዝነበርዎም ንምግማት ዝከኣል እኳ እንተኾነ፣ ውሑዳት ሓገዝቲ ኣሕዋት ከም ዝነበርዎም ግን፣ ነቲ ተነዲሉ ዘሎ በዓትን ተሰሪሑ ዘሎ ኣባይትን ርኢኻ ንምግማቱ ኣይትጽገምን። ልዕሊ ኩሉ ግን፣ ኣብ መንጎ ራእሲ ጭሩን ሌፋይን ዝነበረ ጽኑዕ ጥምረት ብማዕሪኡ ኣገናዚብካ ክትጥምቶ ከለኻ፣ ኣብቲ እዋንቲ ዝጥቀሙሉ ዝነበሩ ናይ ውግእ መሳርሒታት መኽብብ ተባሂሉ ዝጽዋዕ ዓረ ዝመስል ተሪር እምኒ፣ ክሳብ ሕጂ ከም ኣሰር ኣብ እግሪ እቲ በዓቲ ሓሓሊፉ ይርከብ እዩ። ኣብ ማእከል ኣባይ ዝሓድር ጎባይ ዝበሃል ሳጓ ነይርዎ፣ ሓያል ነይሩ ካብ ኣሕዋቱ። ሕጂ ንሱ መጺኡ ኣብዚ ናብዚ እምባ እዚ ጸላእቲ ምስ በዝሕዎ ዝገበረ ገይሩ ተፈሓፊሑ ኣብዚ እምባ ደይቡ፣ ኣብዚ ብላዕሊ ዘይትድየብ ብታሕቲ ዘይትድየብ። ኣብኣ ከመይ ኢሉ ደይቡ ንዝብል ሕቶ ከኣ ቆርበት እንስሳ ቀዲዱ ሓብሊ ገይሩ ብኡ ስድርኡ ኣእትዩ ናብቲ ጸድፊ ደሓር መንቆር ሒዙ ጸላእቲ ነይሮም ብኡ ገይሩ ይከላኸል ነይሩ። እንተ ሃዲሞምሉ ምጽእ ኢሉ ይወርድ ናብ ጎልጎል፣ እንተ መጺኦሞ ከኣ ብኡ ይከላኸል ነይሩ ይበሃል። ንጸላኢኡ ኣብኣ ኮይኑ ይከላኸል ነይሩ። ባዕሉ ማእሪሩ ቀለቡ፣ እቲ ስድራ ኣይወርዳን እየን፣ መሸኒ ከም ዝበልካዮ ሽቓቕ ኣለዎ፣ መሸኒ ኣለወን እዩ ዝበሃል። ኣብኡ እዮም ዝሸኑ፣ ኣይወርዱን እዮም። እቱ ሰብኣይ ግን ሃለው ኢሉ ዝኾነ ኣብኣ እታ ምግቡ የምጻለን ይበሃል። ሕጂ እንታይ እዩ? ኣቑሑ ኩሉ ኣሎ ኣብኡ። ቆፎ ኣሎ ብልዎ፣ ቅድሒ ኣሎ ብልዎ። ቁሩብ ተስፋ ገርና ኢና ትማሊ እኳ ንስኻትኩን ኣብኣ ኣቢልኩም ጸጊዕኩማ ነርኩም። ኣብኡ ገለ ግድግዳ ከምጽኡ እዮም፣ ገለ ዝኾነ ንብል ነርና። ሕጂ ንሕናሲ መን ዝፈልጣ ኣለዋ? እታ ገመድ ከምዛ ዝረኣኻ ገመድ ኣላ፣ እታ ደይብኩማ ነርኩም ትማሊ። እቲ ሰብ ኣብኡ በጺሑ እታ ገመድ ርእዩ እዩ ዝምለስ። ኣብዚ ኮንካ ትሪኦ ከኣ ገለ ቆፎታት መስል ከኣ ትርኢ ኢኻ። ገለ ገለስ ትርኢ፣ ይረአ እዩ። ከምኣ እምበር መን እሞ ኣትይዋ እዩ? መን ከመይ ከኣ እሞ ትእቶ? ከምታ ተባህለት ብመገድኹም ገለ መደይቢ ኮንካ ኣብኡ እቲ ዘሎ ኣብኡ ክትርእይዎ ይከኣል ይኸውን። እንድሕር ሓቂ ገርኩም ክረአ ይከኣል እዩ። ገለ ዝኾነስ ክህሉ ይኽእል እዩ። ዘይተፈለጠ ኣሎ። ወይ ንመንግስቲ ክጠቅም ይኽእል፣ ወይ ንሃገር ክጠቅም ይኽእል እዩ። ኣብኡ ዘሎ እንድሕር ሓቂ ገርኩም መጺኹም ኣደይብኩም። ኣብዚ ኮንካ ግን ቆፎ ንርኢ ኢልና ከማኻትኩምና። ንስኹም ካባና ንስኹም ትበልጹ ትማሊ ብኣ ደይብኩም ነርኩም፣ ገለ ገለ ርኢኹም። ንሕና ሓንቲ ንፈልጦ የብልናን። ቆፎ ኣሎ፣ ቅድሒ ኣሎ፣ ገበነት ኣሎ ኢና ንብል ኣብቲ ኮይና። ካልእ ብሸነኽ ደቡባዊ ምብራቕ ኣብ ልዕሊ ቤተ ክርስቲያን ማርያም ኬማ ዝርከብ መቐር ሰሚቶ ዝበሃል ኣዝዩ ጸዳፍ ቦታ ኣሎ። እዚ በዓቲ እዚ ናይ ኣቦና ጭሩ ቀንዲ መከላኸሊ መስመር ከም ዝነበረን ኣብኡ ዝኣተወ ጸላኢ መውጽኢ ከም ዘይነበሮን ንኣቀማምጥኡ ርኢኻ ትግንዘቦ ሓቂ እዩ። ምስኡ ተኣሳሲሩ ዝግለጽ ኣብ እግሪ እቲ እምባ ቅድሚ ምምስራት እቲ ዓዲ ከም ዝነበረ ዝንገረሉ ጌና ኣሰሩ ዘይሃሰሰ ዑናታት ብምህላዉ ንምርምር ዝዕድሙ ሓበርቲ ኣሰራት እዮም። ሓንቲ እዛ ጎቦ እዚኣ እያ። ሓንቲ እውን መቐር ሰሚቶ ትበሃል ኣላ፣ ኣቦሓጎና ጭዋ ዝነብረላ። እዚኦም ክልቲኦም ሌፋይ በዚኣ፣ ጭሩ ብታሕታይ ኮይኖም፣ ዝኾነ ጸላኢ እቲ በቲኣ ክልክል፣ እቲ በቲኣ ክልክል፣ ተኣኻኺቦም ከኣ ዝተዓወቱ ብሰላም ይነብሩ። ጸላእቲ ልክዕ እዩ። ጸላእቲ ነሮሞ እንድዮም። ንጭዋ ከጥፍኡ ደልዩ ነሮም። ንኣብነት ነዞም፣ ነዚ ወዲ ስራይት፣ ነዚ ሌፋይ ከጥፍእ ዝመጸ ከኣ እቲ ጭዋ ኣሕሊፉ ኣይህቦን። ይከላኸሎ፣ ቅድሚት ይኣቱ። ዝባን እምባ ትዝጓ ኣዝዩ ሰፊሕ ኣብ ርእሲ ምዃኑ፣ ኣብ ውሽጡ ልዕሊ 10 ቀላያትን ሓያሎ ደምበታትን ሓቒፉ ይርከብ። ገለ ካብኣቶም፣ ዝባን እንዳ ሰንበት፣ ዑና ዓዲ፣ እዝጋ ሓጸራ፣ በዓቲ ኪዳን፣ በዓቲ ልዕለ ዝበሃላ በዓትታትን ደምበታትን ክኾና ከለዋ፣ ምውዳእ ደቅና፣ ምሕጻብ ዓላቡ፣ ማይ ደንጎላ፣ ጸሊም ቀላይ፣ ማይ ኩመል፣ ጎንኦ፣ ኣትኳሮ ዝበሃላ ምስ ታሪኸን ዝተኣሳሰር ኣስማት ዝተጠመቓ፣ ክሳብ ሕጂ ኣገልግሎተን ዘየቋረጻ ዓበይትን ንኣሽቱን ቀላያት እውን ኣብ ዝባኑ ኣለዋ። ምውዳእ ደቅና ይኹን፣ ዕና ዓዲ ይኹን፣ ዕና ዓዲ መሕደር ክብቲ እዩ፣ ዓብዪ ጎቦ፣ ጽላል ዝኸውን በዓቲ እዩ። እንዳ ሰንበት እውን ከምኡ እዩ። እንዳ ሰንበት እንታይ እዩ? እንዳ ሰንበት በዓቲ እዩ፣ መሕደር እንስሳ እዩ። ኣብቲ ጎልጎል ንሳተን ይድቅሳ፣ ንሕና ኸኣ ኣብቲ በዓቲ ኣላ፣ ኣብኣ ኣቲና ንድቅስ። ዕና ዓዲ ኸኣ ጎልጎል እያ፣ ኣብቲ ጎልጎል ንድቅስ፣ ንሳተን ከኣ ፋሕ ኢለን ይድቅሳ እንስሳና። ምውዳእ ደቅና? ምውዳእ ደቅና ኸኣ፣ ምናልባት፣ ቆልዑ፣ በርከት ቆልዑ ነይሮም፣ እቲ ቃላይ ዓቢ እዩ። ሸታሕ እንተልካ ኸኣ፣ ካብታ ቃላይ ግን ኣብኣ ቆልዑ ኣብዚኣ ተወዲኦም ክብሉ ኸኣ ንሰምዕ፣ ጸዲፎም። ሕጂ ናይ ቀላይ ምልክት ኣለዎ ዝተባህለ? ኣዎ፣ ኣለዎ። ማይ መዕቆሪ? ቃላይ። ኣሎ ሕጂ? ወ፣ ሓምቢስካ ኢኻ ትወጽእ። እንድሕር ኸይድካ፣ ዘይክእል እንተ ኣትይዎ ይጠልቕ። ኣብቲ ጎቦስ ቀላይ ኣሎ? ኣሎ። ክንደይ ቀላያት፣ ክንደይ ክበሃል እሞ? እዋ። እዋ። ስጋብ 10 ዝኾን ኣሎ። እዛ ቀላይ እንዲ ኩሉ ምሉእ እዩ ዘሎ። ኣብቲ ጎቦስ ቀላይ ኣሎ። ከምዚ ዝበለካ ሓቂ ቀላይ ኣሎ፣ መሊኡ ኣሎ፣ ቀላይ ኣሎ። ናብ ደቂ ሌፋይ ገጽካ ክትንቀሳቐስ ከለኻ፣ ጌና ጎላጉል ሃዘሞ ከይወዳእካ፣ ብማዕዶ ሓንጎፋይ ኢሎም ዝቕበሉኻ፣ ኳዕናናት እምባታት ማይ ውራይ፣ ገንዘቦ፣ እምባ ባርያ፣ መሸማዕቲ፣ ጠሓሒስካ፣ ንሩባ ሓምስ ሰጊርካ ኢኻ ናብታ ዓዲ ትኣቱ። ደቂ ሌፋይ እቱ ምስ በልካ እውን፣ ምስ እምባ ትዝጓ ብመንጽሩ ተመዓራርዩ ዝመዓዶ ዝባን ኡባ እውን፣ ካብ መን ሓሚቐ ብዘስምዕ ኣጠማምታ ተጠሊዑ ስለ ዝረኣየካ፣ ፍሉይ መልክዕን ጽባቐን ናይቲ ከባቢ ፈጢሮም ይረኣዩኻ። ታሪኽ መኸተን ጥምረትን ሕብረተሰብ ኤርትራ ታሪኽ ወለዶታት እዮም። ከምኡ ስለ ዝኾነ ኸኣ፣ እቶም ጸኒዕና ንቃለሰሎም እምባታትና ጸግዕናን ዕቑባናን እዮም። መሰረታዊ እምንቶና እውን ኣብ ጽንዓትናን ጽኑዓት ዕርድታትናን ዝተሰረተ ስለ ዝኾነ፣ ንዝገጠመና ወራራት ክንዲ ዝመረረ እንተመረሩ፣ ካብ ዓድና ከይወጻና፣ ኣብቲ እንኣምኖ ጽኑዕ ዕርድና ኮይንና ኢና ወትሩ እንምክቶን እንስዕሮን። እምባታትና እንተኾይኑ፣ ናይ ብሓቂ ድፋዕና እዩ። ጸላኢ እንተመጺኡ፣ ኣብቲ ጸጊዕኻ ብልዕልኻን ከም ዘይመጽእ፣ ብትሕተኻ እንተመጺኡ ኸኣ ንስኻ ትከላኸሎ ምዃንካ እዩ ዝፍለጥ። እምባታትና ናይ ብሓቂ ድፋዓት እዩ። ድፋዓት እዩ፣ ሓጋዚ እዩ። ንጸላኢ ናይ ብሓቂ ይሕግዘና ከም ዘሎ ንኣምን ኢና። ወላ ጸላኢ ንሕና እቲ ሓደ ግዜ ሓደ ክብርትዕ ይኽእል፣ ሓደ ግዜ ሓደ ክብርትዕ ይኽእል እንድዩ። እዚ እምባታት እዚ ግን የዕቁበናን ናይ ብሓቂ ድፋዕ ኮይኑና፣ ንጸላእትና እውን ናይ ብሓቂ ይምክት፣ ዝምክት ጎቦታት እዩ ዘለና። ናይ ብሓቂ ዝነኣድ እምባታት ኣለና። ብኹሉ ብቕርሱ ይኹን ዋላ ብኣቀማምጥኡ ይኹን ንኹሉ ጠቓሚ እየ ይብሎ ኣነ። ኣብ መወዳእታ፣ ኣብቲ ከባቢ ምስዚ ዝመሳሰል ጌና ዳህሳስን ምርምርን ዝሓቱ ብዙሓት ታሪኻውያን ቦታታት ስለ ዘለዉ፣ ኣብዚ ሃገርና መስሕብ በጻሕቲ ንምግባራ ዝግበር ዘሎ ጻዕሪ፣ ከምዚኦም ዝኣመሰሉ ቦታታት ጠመተን መጽናዕትን ክግበረሎም ኣገዳሲ እዩ።